ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሮ ትምኒትና እዩ ሎሚ እውን ከም ወትሩ ዓበይቲ ዜናታት ዓለም ኩሉ ሰብ ኣብ ሚድያ ዝዝረቡ ዘለዉ ኣገዳስነት ዘለዎም ክንፈልጦምን ክንመሃረሎምን ዘለና ዝብልኩም ኣርስታት ሒዘ ቀሪበ ኣለኹ ናይ ሎሚ ኣርስቲ ብርትዕ ዝበለ ኣርስቲ ክኸውን ምክንያቱ ኣገይን እዚ ጉዳይ እዚ ኣብ መንጎ ራሽያን ኤውሮጳን ክንብሎ ንኽእል ኢና ራሽያን ኣሜሪካን ዝግበር ዘሎ ኩናት ካብ መዓልቲ ናብ መዓልቲ እናረሰነ እናበርትዐ ይኸይድ ከም ዘሎ ምናልባት ኣብ ካልእ ትሰምዑ እንተለኹም ፅቡቅ ጌረ ኣብዚ ከም ትፈልጡ ክንገብር ኢና እዚ ኩናት እዚ መጀመርያ ኣብ ዶባት ዝግበር ዝነበረ ኮይኑ ሕጂ ኣብ ዝሓለፈ መዓልትታት ዩክሬን ብድሮናት ሓገዝ ዝረኸበቶ ድሮናት ጌራ ክሳብ ርእሲ ከተማ ናይ ራሻ ኣብ ሞስኮ ገዛውቲ ክትሃርም ከም ዝኸኣለትን ድሮ ሓደ መንበሪ ገዛ ከም ዝተሃረመን ግን ዝሞተ ሰብ ከም ዘየለን እዩ ዝንገር ዘሎ ኣብዚ ከሪእኩም ስለ ዘይክል ከምፆ ይክልኒ ናቱ ግብረ መልሲ ራሻ ድማ ቁጥዕ ናይ ራሻ ወይ እውን ናይ ፑቲን ቁጥዕ ዝመስል እውን ብርቱዕ ዝኾነ ግብረ መልሲ ከም ዝሃቡ ንርኢ እቲ ናይ ራሻ ዝተገብረ ብዙሕ ሪፖርት ኣይግበርን እዩ ኣብ ካልእ ትሪኦ ኮንካ ጥራይካ ክትፈልጦ ትኽእል እቲ ናይ ዩክሬን ግን ከም ልሙድ ኩሉ ማዕከናት ዜና ብዛዕባኡ ይዛረብ ኣሎ ሓደ ብሓደ ግን ገንፂልና ክንሪኦ ኢና እቲ ብሕቡእ ዝዛረብዎ ዘይኮነስ ብትክክል ኣብ ውሽጢ ዝዛረብዎ እንታይ እዩ እንታይ ዝግበር ዘሎ እንታይ እዮም ከዝብሉና ዘለዉ ክንሪኢ ክንፍትን ኢና መጀመርያ እስከ በዚ ናይ ቢቢሲ ብሬኪንግ ዝነበረ ንጀምር Russia is carrying out a massive aerial attack on the country. Dozens of drones and cruise missiles have been launched and all of the country is under air raid alert. I want to show you these pictures. ከም ንሪኦ ዘለና ኣብቲ ራሻ ብርቱዕ ዝኾነ መጥቃዕቲ ኣብ ዝገበረትሉ እዋን ብዙሕ ህዝቢ ናይ ዩክሬን ኣብ ትሕቲ ሜትሮ ናይቲ ሃገር ወይ እውን ናይ ትሬን ስቴሽን ሰብወይ ዝበሃል ኣብኡ ከም ዝዕቀቡ ዝነበሩን ብዙሕ ሰብ ናብኡ ክኣቱ ከም ዝተገደደን ምክንያቱ መጠነ ሰፊሕ ዝኾነ መጥቃዕቲ ከም ዝገበረት ብኩሎም ሚድያታት ናይ ኣሜሪካ ናይ ኤውሮጳ ጫውጫው ክብላ ውዒለን ማለት እዩ እዚ ከዓ ናይቲ ዝግበር ዘሎ ኣካይዳ ናይ ሰራዊት ናይ ዩክሬን ዝገብሮ ዘሎ ሰራዊት ዩክሬን ድማ ሙሉእ ብሙሉእ ሓገዝ ክውስኾ ክልምን ከሎ ክንሰምዕ ኢና ስለዚ እቲ ኩናት ንክዝሕል ዘይኮነ መሊሱ ንክውስኽ እዮም ዝደልዩ ዘለዉ which are from the capital Kyiv, where as you can see hundreds of people have headed down to the subway to shelter. It's after those alerts were sounded in the capital and across the country. There you can see pets taken with the people who have gone down into that subway. Now explosions have been heard in numerous cities from Lutsk. ኩሉ ግዜ እንታይ እዮም ዝገብሩ እቲ ምዕራባዊ ሚድያ ቢቢሲ ይኹን ሲኤንኤን ናቶም ታክቲኩም ክንፈልጦ ኣለና እስራኤል ክትህረም ከላ ወይ እውን ዩክሬን ክትህረም ከላ እቲ ህዝቢ ከመይ ኢሉ ይሃድም ኣሎ ከመይ ኢሉ ሕማቅ ከም ዝስምዖ ዘሎ ንዑ እዮም ከሪኡካ ዝፍትኑ ኣብ ጎኒ ዩክሬን ክትከውን ስለ ዝደልዩካ እስራኤል ንኻዛ ክትሃርም ከላ ግን ነቶም ህዝቢ ኣይኮኑ ዘርእዩካ ኣይርይዎን እዮም ስለምንታይ ቃዛ ናይቲ ህዝቢ ከይስማዓካ እሞ ምስቲ ህዝቢ ከይትውግድ ቀዲም ንሎም ኣብ ራሻ ክህረሙ ከለዉ ስቃይ ናይቲ ህዝቢ ኣይርዩካን እዮም ቀዲም ንሎ ጅግንነት ናይ ዩክሬን እዮም ዝገልፁ ስምዓት ናይቲ ሰራዊት ናይ ዩክሬን ወተሃደራዊ ገስጋስ ናይ ዩክሬን እዮም ክገልፁ ዝፍትኑ ኣብ ልዕሊ ሲቪል ገዛ ክህረም ከሎ ቢንቶ ትሕቲ ቅርፂ ናይ ህዝቢ ክህረም ከሎ ጅግንነት ናይ ሰራዊት ናይ ዩክሬን እዮም ዝገልፁ ተደምሎም ወይ እውን እዚ ቢንቶ እዚ ንስእን ወተሃደራዊ መንቅስቃስ እዮም ዝጥቀምሉ ነይሮም ኢሎም እዮም ከልግቦ ዝፍትኑ ስለዚ እቲ ታክቲክ ናቶም ክንርድኦ ክንክእል ኣለና ንኣብነት እዚ ቢቢሲ ብዙሕ ግዜ ዝጥቀመሉ ታክቲክ እንታይ ይብሉ ሓማስ ዝኾነ ገይሩ ወይ ሕዝብላ ዝኾነ ገይሩ ክቐትል ከሎ ሲቪል ህዝቢ ከም ዝቐተለ ሓማስ ሰብ ከም ዝቐተለ ሓማስ ከምዚ እስራኤላውያን ቀቲሉ ኢሎም እዮም ኣብቲ ቀዳማይ ገፅ ዝፅሕፍዎ እስራኤል 200 ሰባት ክትቀትል ከላካ እንታይ ይብሉ 200 ሰባት ተቐቲሎም እስራኤል ኣይብሉን እዮም ቀዲምሎም ኣብ ዝተገብረ መጥቃዕቲ 200 ሰባት ተቐቲሎም እቲ ታክቲክ ዝጥቀምሉ ንእስራኤል ንምድሓን ንዩክሬን ንምድሓን ካልእ ኣርስቲ እዩ ነዚ ከዓ ዲኮት ክንገብረልና ፈንጢሕና ክንሪኦ ክንክእል ኣለና ስለምንታይ እቲ ፕሮፓጋንዳ ናቶም ከመይ ጌርካ ነቲ ፀላኢ ኩሉ ግዜ ከም ፀላኢ ነቲ ፀላኢ ኢሎም ዘቐመጥዎ ንህዝቢ ወላ እውን ፀላኢ ከይኮነ ከሎ ከመይ ጌርካ ከም ፀላኢ ትገብሮ እቲ ንስኻ ትድሶም ትግፍዎ ዘሎ ዩክሬን ብዙሕ ግፍዒ እናፈተነ ቤተክርስትያናት እናዓፅቦ ከሎ ህዝቢ እናጋፍዐ ከሎ ራሻዊ መበቆል ዘለዎም ህዝቢ እናሰደደ ከሎ ንዑ ኣይገልፅዎን እዮም ናይ ናዚ ምልክት ከም ዘለዎ ናይ ናዚ ቆቢዕ ገይሮም እዮም ዝዋግኡ ዘለዉ ሰራዊት ናይ ዩክሬን ገሊኦም ንዖም ከምፁ ከሎ ኣብ ቲቪ ክሓብእዎም ዝጓየይዎ ንበይኒ እዩ ምንታን ዓለም ከይትሪኦም ስለዚ ኩሉ እቲ ሃጓፋት ሸፊንካ ከመይ ጌርካ ነቲ ንስኻ ትድግፎ ኩሉ ግዜ ብፅቡቅ ዓይኒ ከም ዝረአ ብህዝቢ ህዝቢ ከም ዝፈትዎ ደገፍ ከም ዝረክብ ትገብር ንዑ ኢና ንርኢ ዘለና ኣብዚ ስለዚ ኣብዚ እቲ ኩናት ዘይኮነ ዘርእዩካ ዘሎ ነቲ ህዝቢ ቃንዛ ናቱ ህዝቢ ስለምንታይ ተበዲሉ ይስማዓና ኣይውን ኣብ ሞስኮ ክትሃርም ከለካ እውን ክስማዓካ ክኽእል ኣለዎ ግን እዚ ኩናት ጠጠው ክብል ከዓ ፑቲን ብዙሕ ግዜ ኣብ ጣውላ ንምፃእ ኢሉ ኣሎ
عندنا زبل زلومني معرباينهم لذي طاولا كفتيل كاي كفتح زغل مريت دي كوسد كاب مريت دي كوسد اب طاولا كل كفتح زغل حجون كو توكينات نخندي وارح كقتل بزي قدس اب طاولا يم كراها بتحري اب طاولا كفيلو يمنس غدايزي معلب قبروا لك فتنو لذي it's a very very sad reality زياتهم يوم كان عالم شمقلنا international rules and orders نختل نحنا هنا انهم كزاربها قالوا قايس معها كمان in the west to Dnipro in the east. Now, so far, at least 3 people have been killed. Now, we will be live in the capital, Kyiv, with our correspondent Abdul Jalil. Abdul. بتزقرم لعلمية ميسايلات درونات استسنية برتع متقعت يوم كايدم راشا كده سبات كم يتمالو 3 سبات ما يتم يقولون له 3 سبات بزحات يوم قد ناي ملو معالتي دبداب زقبرتو راشا 3 سبات رايم تقول يوم زلو إسرائيل أو 9 زقبرتو 7 8 يتقتل إسرائيل جنزو خلنا سبيل أرديهن لهم سو ناي راشا التحرار ما كسع كندي كاب سيفيل تعاليو دابتزد اليوم وتهدروا علاماتات كم زهر بزلو بزح وتهدروا علاماتات مبزحتو تناتهم علاماتات كم زهر بزنبري أبكيب أستفل عليه بوتا يقاصل نيرو أبكالت كتماتات علامو يهرب نيرو مثالات ناتهم انتهي لما وطيهم نيرو بزهات أبيدا التي إير سيستم إير ديفنس سيستم ناي أمريكا دون أوروبا أتيلا بيوكرين اللي كنت تجهروا لزنبركم ولا إير ديفنس سيستم يتقاصل زلو مثلا بمبالغ اليوم كباجو أب إكس صفر نيرو سلازي تي مثالات ناي راشا ملو بمولي يهرب كم زنبري كمي كم زنبرت متكعتي أب إكس ناتي حصار فيديو ناي راشا زقبروا إنفوغرافيك تبعال تمثالات كمي لكم زهرة مزار فيديو أب إكس بوست جري لعبز يوتيوب سلدي يفكروا لي مالتيو لذي أنا تزل هلو كنتات حصر زبالة أب إكس بوست جبري أو فلو كتقبرنا تقول مالتيو الجي نمالس نابتي كاندي أرستي زقبر زولو بوليتيكا. Ukraine has asked for help from its European neighbors following massive Russian airstrikes. Ukraine said 15 different regions were hit by Russia's attack that reported several civilian casualties. Ukraine's President Volodymyr Zelensky said the missile and drone bombardment was one of the largest of the war and that it caused heavy damage to infrastructure, disrupting. So Zelensky أنا دي أقاطي مزولو متقعتي بمرأي ملو بملو كتقعو خلون كل جزي حنتي أزربو بجاهم أصوار هبونا كلا يرما نتزل لنا أصوار تدقيمنا وشت راشا كنهرم I don't know تي علاماتون تايا يردانني نتجنبار دي كسعر الزلي of course أبتو أنت أبتجنبارات كعوت كم زي كل دي وتفلي تزل لقينو لخاخي مخطفة لأن زعينه تزربات راي كله وشت راشا كنهرم على نات زبزلو مالت أصوار يبلون وحد أصوار أنت لك خوينس مجمرياسي أبتزلك بوتان دي خاخ تهرم زلك وين نسوز بلا زلو سمعوا حجزنا أصوار كوهابو دقاقي يوزل من زلو لذي it's just let's see كبوديا ما هيبون كسينا رينا power and water supplies. Zelensky called on Ukraine's allies to supply more long-range weapons and to lift all conditions on their use. There should be no restrictions on the range of weapons for Ukraine, while terrorists have no such restrictions. Defenders of life should face no restrictions on weapons, while Russia uses all kinds of its own weapons, as well as Shahed drones and ballistic missiles from North Korea. The United States, the United Kingdom, France, and other partners have the power to help us stop terror. We need decisions. So Zelensky بتدقاقامي أصوار كوهابو نتتوهيبو زولو أصوار دما نابزدل يو كتقاملو مغنياتو ني زيلينسكي موتيفيشن اللو توق قبر ملسنا راشا نابنت أصوار ناي جرمن تتقيمو وشتي راشا تحريمو مالتيو قبر ملسنا بوتين لأنه يوكرين مهرام تراي خلا يكون ناب جرمن كهرم خلا شعو نمسني توق كجمري زلزلسو لك كمتنا إسرائيل نا أمريكا وقتيتو مس إيران وق كجمرا زلزلو እዚ ድማ ነቲ ኔቶን ኣሜሪካን ጎቲቱ ምስ ራሽያ ከም ዝዋግኡ ክገብሮም ይዘል ዘሎ ምክንያቱ ኣብቲ ውግእ ነፍሶም ከጥዕኑ ስልጣኖም ድማ ከውሕሱ ስለ ዝኽእሉ ክልቲኦም ድማ እቲ ስትራቴጂ ናቶም ነቲ ኢራን ብዝተኻለ መንገዲ ካብቲ ኩናት ብምእላይ ነተንያሁ ኩሉ ስትራቴጂ ናቱ ተፍሽሎ ዘላ ነዚ ድማ ቭላድሚር ፑቲን ዋላ እኳ ብዙሕ ቀስቃሲ ነገራት ይግበር ተሎ ኣብታ ናይ ዩክሬን ጉዳይ ጥራይ ኣተኪሩ ብምኻድ ነቲ ኩነታት ካብ ዘይድሊ ኤስካሌሽን ኣድሒንዎ ኣሎ ግን ነዛ ዊንተር እዚኣ ሓልፍዋ ከም ዘይክእሉ ገይሩ ግን ዝሓርም ዘሎ ስትራቴጂካሊ ናይ ኣፅዋር ቦታታት ኣብ ዘለዎ ድዩ ካልእ ነገራት ንስትራቴጂ ዘገድስ ኣብ ዝበልዎ ድዩ ብብርቱዕ መጥቃዕቲ ይባ ኣሎ ሕጂ እቲ ሪል ናይ ኩናት ፀብፃብ ክወሃበና እዩ to seize Russian territory in Kursk backfired.
Has it left eastern Ukraine exposed to Russian advances? And will the repercussions of this gamble by Zelensky be far-reaching, potentially weakening Ukraine's position in the looming ceasefire negotiations expected in November? These are questions that arise. انتهى تبدلا من البات الزحجاج بس احنا زلنا درجة نايتي زلنسكن يوكرينن زنقدوو عملية راشا زقبرو مدقعتي وصيت ناتي كون زغل نسو زقبرو سراحي كم كفتر كيلو زلو خنبلغل سلازي ولا حنت تاك قبر كم زغل ولا حنت اي تفلتنا عليهم تبل زلو سلازي جيجاس قمت سلاز وسده قبر مالسناتي وهابو زلو ازي قبر مالسز وهابو زلو ناي بحكي ني يوكرين من البات كعتو خلو انتهي لهم يمزارب نيرهم مريتنا راشا ندحر حزنا راشا مريتنا حزنا سلازلا ابتي ترامب تتمريز وي مريج امستقبر كغبر زخل نيغوسيشنز ويكا زررب مريت سلازلنا مريت كم كربك مريتنا ابونا نزبل تاكتيك تقمنا ليفرج كوننا تبايلو استقبر باك فاير جيرو مليس زغددنا تكوينات نتنا راشا وور ماشين بزنا على نهارين برتعن نابل عليهم كم زنب نمقبار زبقسد كون خل كسب ورحي عسرت حدا خن خمسة عين الدبداب كتصور ويقولوا ده زبل بزح حتى كلها على الجميع له بعد نجزير نقط في ناس. Given what's happening on the ground, we also tell you all about the critical question that lies before the Ukrainian President Volodymyr Zelensky. But before all of that, we get you the latest on what's happened earlier today and over the last few days. Early Monday morning, Russia launched a massive missile barrage across Ukraine, striking targets in both eastern and western Ukraine, killing at least 3 people and severely straining Ukraine's energy grid. As per reports, Kiev جي ابتز قبرته صفيه زخونه مدقعتي راشا زكايدته مالتيو نابت تقع زلو وغن ترادي كونس طاف معرباو وغن ناب اوروبا غصو نابتن كالت هغرات اوروبا زصق بوتاتاتون علامات تباهيلو اكزاكتلي اب كله كارم جميرمتي مبراق مبراق ناي يوكرين تي وغز كادل زلو نيغن معراب اويتو لوتي لوجيستكس قال ملك ابراشا تباهيل سغير زلو كلنا نابو برتو زخونه مدقعت كم زغبرتن اندا تكرنا تدما ابتي كريتيكال انفراستراكشر زبال زلو سغانتايو تزب كل عالم دحر خوينو منابرو كفل وزبل استراتيجي لك كمتي يوكرين تقبر زلاون ابتي تحت قرط زتكوري بينتو تاديو ناي نداد بوتا تاديو ناي نيكولاراو بوتاون كتحسفتينا ني رايب كورسك ريجنز بال سلازي كلتين هغرات صلاين نخي واغا عقمن مدخام كتاكم زخلي زبلوا كل يوم زغبر زلو زياده اد معنا زلو نتناي راشا مخانون يوز نغر زلو مالت was hit by Russian missiles and drones around 8 a.m. local time and once again an hour later. Similar such reports surfaced from across the country. People could be seen scrambling for cover. Metro stations across Kiev turned into makeshift bomb shelters with hundreds of Ukrainians taking cover there. According to Zelensky, Russia struck Ukraine with more than 100 drones and missiles each. It was one of the largest strikes, a combined one, more than 100 missiles of various types and about 100 Shaheds. And like most previous Russian strikes, this one is just as dastardly, targeting critical civilian infrastructure in most of our regions from Kharkiv Oblast and Kyiv to Odessa and our western regions. Unfortunately, there are casualties. So Zelensky زلو كلتا غزي ابستغبرلو اب كلتيو كباب 100 زخون ميسايلاتن دروناتن كم زمصا يزنغر زلو كلاتهم دما اب كريتيكال انفراستراكشر زتكره مدقعتي كم زغبرو زنبرو مبزحت غزي تتقرص كمزي اب كينات ناي اثيوبيا ويون اب تግራይ زنبره ኤርትራ ኩባያን ድስን ሰሪቃ ዝብሎ ዝነበሩ ነው ኩባያን ድስን ስለ ሰረቁ ይኮኑ ታንክታት ናቶም ስለመንጢሎም ዝወሰድዎም እዚ ነርስ ዝረፍ ዝነበረ እምበር ኩባያን ታኒካንሲ መኒሰር ቆሎ ክሳብ ሎምን ሪየለና ዝሰራራቅ ዘሎ አገዳሲ ወታደራዊ ንብረት የምወስደም ሎም ንዑ ግን ንብረትና መንጢሎምና ወይ ታንክታትና መንጢሎምና መባል ስለዘሰከፎም ታኒካን ኩባያን ሰሪቆምና ክብሉ አግሪዮም ጀኻብዚ እንታይ ዘሎ ኣብቲ ሲቪላዊ ክሪቲካል ኢንፍራስትራክቸር እዮም ዝሃርሙ ዘለዎ ግን ብዙሕ ግዜ ወታደራዊ ዕላማታት እዮም ዝሃርሙ ራሻ ምክንያቱ ሲቪላዊ ኢንፍራስትራክቸር ሃሪምካ ተዓውደ ኩናት ክትቀይሮ ይትኽእል መኻዚኖ ናይ ኣፅዋር ዝስራሓሉ ቦታታት ወይ እውን ብዙሕ ንስትራቴጂካዊ ፕላኒንግ ዝጥቀምሉ ቦታታት بمهرام قلنا تكوينات كم زحل ويون organization هاي تكوينات كم زداخم كتجبر تقلها سلزي عايشي يكونون of course نتي electric من وجون زاد سلزدلي أسعارات وندفريولو كامباين تاسلزلو نت جريد ناي تعدي كتداخم وقت كلا لك
ዝመጽ ዘሎ ዊንተር እዩ ሂተር ከለካ እውን ከቢድ እዩ ስለዚ ህዝቢ እንታይ ክኸውን እዩ ናበይ ክኸውን እዩ it's going to be very difficult situation ግን ያ ህዝቢ ኤውሮጳ ንባዕሉ እምበር ነዚኣ ንዩክሬን እንታይ ክገብረሎም እዩ we don't know ብዛዕቦም ዝኾነ ክንገብር ኢና ኢሎም ይዛረቡ እዮም ግን እንታይ ካ ክትገብረሎም ትኽእል ግን ብሕጂ Unfortunately, there are casualties. This assault followed an overnight drone attack on Kiev and continued missile strikes over the weekend. As per reports, one of Russia's primary objectives was Ukraine's energy infrastructure, aiming to deprive the country of electricity as winter approaches. Emergency power outages were reported across the country, along with significant disruptions to water supplies. 15 regions suffered as a result of the massive Russian attack. That's what the Ukrainian Prime Minister said in a post on Telegram. So ብሓፈሻ እቲ ታርጌት ናይ ስትራቴጂካዊ ታርጌት ናይ ራሽያ ንነዊሕ እዋን ኮይኑ ዘሎ ብዝተኻለ መጠን ነቲ ሃገር ክትማረኽ ከም ዘለዋ ዩክሬን ክማረኹ ከም ዘለዎም ዛ ዓይነቱ መጥቃዕቲ እዩ ስለዚ ኣብቲ ክሪቲካል ኢንፍራስትራክቸር ኣተኪርካ ዝግበር መጥቃዕቲ ድማ እቲ ህዝቢ ኣማራፂ ተሲኢኑ ንዘለንስኪ ካብ ስልጣኑ ክኣልዮ እዩ እቲ ስትራቴጂ በቃ ካልእ ኣይኮነ እንተደየለ እቲ ኩናት ክናዋሕ እዩ that's why ከመይ ጌርካ ነዚ ኩናት ንኩሉ ዩክሬናዊ ቀቲልካ ይኮንካ ክትውድኦ ትኽእል እቲ ኩናት እንታይ ዳ እቲ ህዝቢ ምስ መረሮ ተንስኡ ነቲ ዘለንስኪ ክኣልየልካ ዝኽእል መንገዲ መፍጣሪ እዩ ትቐንዲ ነዚ ድማ ብኸመይ ኢኻ ፋሲሊቴት ትገብሮ እቲ ክሪቲካል ወይ ከዓ ኣገዳሲ ዝኾነ ትሕተ ቅርፂ እንድሕር ዓኒኻዮ እቲ ሕብረተሰብ ክነብር ኣይክእልን እዩ ድሕሪኡ ሕቶ ናይ ግዜ ጥራይ እምበር እቲ ህዝቢ ክማረኽ እዩ እዚ ድማ ወላ እውን እቲ ኢትዮጵያ ትገብሮ ዝነበረት ኣብ ትግራይ እውን ተመሳሳልነት ትሪኦ ትኽእል ኢኻ ኢትዮጵያ ባንክታት ጠጠው ኣቢላቶ መድሃኒት ከምዘይኣቱ ገይራ እኽሊ ጠጠው ከምዘይኣቱ ገይራ ማይ ከምዘይሰርሕ ገይራ ኩሉ ትሕተ ቅርፂ ናይቲ ትግራይ ዝበሃል ከምዘይሰርሕ ገይራቶ ሽዑት ናይ ግዜ ሕቶ እዩ ክዋግኡ ይኽእሉ እዮም ግን እቲ ህዝቢ ንሞት ክቃላዕ ፈርዲኹም ኣለኹም ንሞት ምስ ተቃልዐ ድሕሪኡ እንታይ ክኸውን እዩ ዋ ሂወትና ከነጥሕን ክንማረኽ ኣለና ዝበሉና ክንገብር ኣለና ኢልካ ናይ ፕሪቶርያ ውዕል ክኸውን ይኽእል ማለት እዩ ልክ ሕጂ ድማ ከምዚ ዓይነት ኦፍኮርስ ትግራይ ዕፁ እዩ ነይሩ ምክንያቱ ምስ መንግስቱ ይበኣ ስለ ዝነበረ ዩክሬን ግን ከምኡ ይኮነን በቲ ምብራቕ ዩክሬን ምስ ሙሉእ ኤውሮጳ እዩ ዝራኸብ ዘሎ ነቲ ኣሊኻዮ ነቲ ይብዎ ነቲ ተሃሪምካዮ ነቲ ይብዎ ስለዚ ደይተዓደነ ሓገዝ ዝረክብ ዘሎ ሃገር ኢና ምስ ትግራይን ዩክሬንን ዘተሓሓዙ የብሎምን ምክንያቱ ትግራይ ወላ እኳ ሓገዝ ተረኸበ ውሑድ ክኸውን ዝኽእል ዩክሬን ግን ቢልዮንስ ገንዘብን ንብረትን ዝውሕዞ ዘሎ ሃገር እዩ ስለዚ ክልቲኦም ፓራለል ንክንገብሮም ፍጹም ኣይከኣልኒ ጥራይ እንታይ ኣብቲ ዕፅዋ ክግበር ከሎ ራሽያ ክትገብር ትፍትን ዘላ ከመይ ገይሩ ሪኦርጋናይዝ ኮይኑ ሓይሉ ገይሩ ነቲ ኩነታት ንኸይቅፅሎ ከመይ ጌርካ ከተዳኽሞ ትኽእል እያ ትፍትን ዘላ ልክዕ ንሳ ከምኡ ክትገብር ከላ ድማ ከምኡ ዓይነት መጥቃዕቲ ድማ ይወርዶም ኣሎ ራሽያ ንባዕሎም ስለዚ እቲ ዝወርዶም ዘሎ መጥቃዕቲ ንምክልኻል ቀልጢፉ ክደክም ኣለዎ እዚ ሓይሊ እዚ ዝብል ካልኩሌሽን እዩ ትንኮ እንተደየለ ቡጌሮም መዋእሎም ከዳኽሞም ምዃኖም ፅቡቅ ገይሮም እዮም ዝፈልጡ እቲ ኩናት መጠን ዝነውሐ መጠኑ ራሽያ ክትከስር ምዃናን ክትጉዳእ ምዃናን እዩ ዝነገር ኣብዚ እስከ ንስማዕ ሓደ ሪፖርት ክበኩም እየ Could you talk about what is happening in the Kursk offensive that the Western mainstream media right now, and of course the entirety of the United States NATO axis, they are all celebrating this literal invasion of Russian territory. So what's going on? Well, you know, generally, when we talk about issues of this nature, እንታይ ዝብል እዚ ኩርስክ ዝበሃል ዘሎ ዞባ ተፈፂሙ ዘሎ ኩናት ምዕራባውያን ሃገራት ኩላቶም ዓብይ ሴሌብሬሽን ወይ ከዓ ብጣዕሚ ዓብይ ነገር ገይሮም እዮም ዝፅምብልዎ ዘለው እቲ ኩነታት ግን ከምኡ ድዩ ኢሉኒ ስካት ሪተር ሓደ ካብቶም ነዚ ኩነታት እዚ ብሰፊሑ ዝትንትን ወታደራዊ ኢንስፔክተር ናይ ኣሜሪካ ዝነበረ ኣብዚ እዋን እዚ ግን ብኤፍቢኣይ ኣብ ዓብ ሽግር ወዲቑ ዘሎ መዓልታዊ ገዝኡ እናፈተሹ ብጣዕሚ ነዚ ዝብሎ ዘሎ ሓበሬታ ክዓፅዎ ስለ ዝፍትኑ ዘለው ብጣዕሚ ሽግር ካብ ዝፈጥሩሎም ዘለው ተንተንቲ ናይ ፖለቲካ እዩ ነፍሲ ወከፍ ንሱ ተዛረበ ድማ ብማይታ ሸሓት እዩ ሰብ ዝርዮ ስለዚ ቻነል እንተዝህልዎ ቀደም ዓፀውዎ ቻነል ግን የብሉን ምስ ካልኦት ኣብ ካልኦት መፅኡ ተዓዲሙ ትዛረብ ስለዚ ክሳዕ ክንደይ ዕፅዋ ክባል ናይ ሓበሬታ ከም ዘለውን ክፈልጥ ኣለና you know, I say right up front, you know, I'm thousands of miles away, distant from the problem, and I'm a prisoner of, you know, the same data set that you and everybody else has. What we can get, you know, on, you know, on the internet. Abdi is a hero of Russia. He made a decision that he wasn't going to continue to fight the Russians because the cause, the Chechen cause, had been hijacked. He went over and a guy named Shamil Basayev. Shamil Basayev was a Chechen.
ብዛዕባ እንታይ ትዛረብ ዘሎ መጀመርያ እቲ ኩናት ናይ ዩክሬን ራሽያ ዝግበር ዘሎ ብሚድያ ናይ ኣሜሪካ ወይ መንግስቲ ኣሜሪካ ዝበና ዘሎ ሓበሬታ ጓሓፍ ምዃኑ እዩ ዝነግር ብሕፅር ዝበለ ሓሶት እዩ ውፁእ ሓሶት ዝኾነ ይኹን ሓቂ ክነግሩ መደብን ሞቲቬሽንን ከም ዘይብሎም እቲ መንግስቲ ኣሜሪካን ህዝቡ ማለት እዩ ብመንገዲ ሚድያ ነቲ ሚድያ ከም ዝሕሱ እዩ ዝገብሮ ዘሎ እዩ ዝብል እቲ ኩነታት ግን ኣብዚኣ ሓንቲ ኣገዳሲት ኣንግል ኣላቶ እሳ ክንሰምዕ ነቲ ናይ ራሽያ ሰራዊት ርክብ ስለ ዘለዎም Shamil Basayev killed 100 guys and eventually played a role in killing. I mean, the guy just doesn't know how to tell a lie. And he's, if you listen, he's the one voice that said the Ministry of Defense has lied to itself so many times that they start to believe their lies. He's the only Russian official saying that. And he can get away with it because he's on the front line dealing with the consequences of these lies. What happened in Kursk is the incompetence of the Russian Ministry of Defense. ብዛዕባ እንታይ ይዛረብ ዘሎ ኣብዚኣ ስካትዊተር እቲ ናይ ኩርስክ ሪጅን ዝበሃል መጥቃዕቲ ዝተገበረ እዚ ምዕራባውያን ሃገራት ሰለብሬት ዝገብርዎ ዘሎ ዝበሃል ዘሎ ርኡይ ድኽመት ናይ ሚኒስትር ምክልኻል ናይ ራሽያ ዝተራየሉ ምዃኑ ሓደ ዓብይ ወታደራዊ ኮማንደር ራሽያዊ መበቆሎ ቸቼንያ ማለት እዩ ካብቲ ቅድመ ግንባር ቪድዮ ገይሩ ዝተዛረበ ነይሩ ቫይራል ኮይኑ ነይሩ ክሳዕ ክንደይ ኣብቲ ቅድመ ግንባር ዘለው እቲ ብድሕሪት ዘሎ ሚኒስትሪ ድኽመት ከም ዘርኢ ዘሎ ናይ ራሽያ ቅድሚ ሕጂ እውን እቲ ናይ ቫግነር ግሩፕ ሓላፊ ሰላማዊ ሰልፊ ወይ ኣድማ ክገብር ከሎ ድኽመት ናይቲ ሚኒስትር ምክልኻል ኣብቲ ድሕሪ መጋረጃ ዘለው ጀነራላትን ኣመሓደርትን ድኽመት ከም ዘለዎን ብተሪር ክቃወም ንሞስኮ ገፁ ክኸይድ ከሎ እዩ ኣብ መወዳእታ ድሓር ተቐቲሉ ገለ ዝበሃል ዘሎ ብሓፈሻ እቲ ናቱ ተበግሶ ካብ ዜሮ ዝተበገሰ ከም ዘይነበረ ሕጂ እውን እንተኾነ እዚ ዓብይ ኮማንደር ጅግና ብዙሕ ኣብቲ ቅድሚት ዓብይ ኣድማ ዕነ ዘሎ ሰራዊት ዝመርሕ ዘሎ ኣብቲ ድሕሪ ግንባር ዘሎ ናይ ብሓቂ የግድዖም ከም ዘሎ እቲ ሓላፊ ብልሽውና ድዩ ኢንኮምፒተንስ ዘይበቃዕ ድዩ ግንባር ሓደ ዓብይ ግንባር ከፊትካ ሓያል ሰራዊት ከይገበርካሉ ምዝናሕ ናይ ብሓቂ ድኽመት ዘርኢ ምዃኑ ሕጂ ድማ እቲ ከምኡ ዝብል ዘሎ ንሱ ኣብቲ ኩርስክ ሪጅን መፅኡ ነቲ ኩነታት ዝቆፃፀር ዘሎ ንሱ ምዃኑ እዩ ስለዚ እዚኣ እንታይ ሕጂ ራሽያ ውራይ ኢሎም ዘእተውዎም እዮም ዝበሃል ኣሎ ኖ ድኽመት ናይቲ ሰራዊት ናይ ራሽያ እዩ ኣብ ኩርስክ ሪጅን ወላ እኳ ድኽመት እንተነበረ ግን እንታይ እዮም ዝብል ብዙሓት እዚ ስትራቴጂ ናይ ዩክሬን ንዩክሬን ይሃስይዋ ጠቂምዋ ኣይኮነን ወላ እኳ ራሽያ ድኽመት እንተነበራቡ ቦታ እንተተቆፃፀሩ ብሉፅ ሰራዊት ናቶም ኣምፅኦም ኤክስፖዝድ ከም ዝኾኑ ገይርዎም ብዙሓት ካብኣቶም ድማ 4,000 ልዕሊ እውን ካብቶም ሃጂሞም ዝመፁ ዝበሃል ዘሎ ከም ዝተቐተሉ እዩ ዝንገር ዘሎ ምክንያቱ ድፋዕ ኣብ ዘይብሉ ቦታ ስለ ዝመፁ ብነፈርትን ብዓበይቲ ሚሳይላትን ግዳይ ክኾኑ ከም ዝኽኣሉ ኣገይን ኣብኡ ግን ድኽመት ናይ ራሽያ ከም ዝነበረ እዩ ዝገልፅ ዘሎ that left a critical area on the border unguarded. I mean, you can't put poorly trained 18-year-old conscripts assigned to the border guard, on the border and expect them to stand up against what turned out to be, elements of the 18 best units in the Ukrainian armed forces, the best equipped units, the best trained units, the best prepared units, who came in operating with American intelligence, using total spectrum warfare, advanced communication systems, using artificial intelligence based upon real-time intelligence to predict Russian movements, to anticipate gaps and then to exploit these gaps. There was no one behind these guys. They came through and off they went. And it was እንታይ ዝብል ዘሎ እስካብ ትዊተር ሓደ ካብቲ ኣብ ዝዕደይ ዝረበሉ ኣገዳሲ ሓበሬታ እቲ ሰራዊት ናይ ዩክሬን መፅኡ ዝበሃል ዘሎ ሓደ ዝበለፀ ሰራዊት ናቶም ምዃኑ ካልኣይ ድማ ኣዝዩ ረቂቕ ቴክኖሎጂ ምስ ሳተላይት ስታርሊንክ ዝበሃል ናይ ኢሎን ማስክ ዩክሬን ብዓብዩ ትጥቀመሉ ዘላ ኣፅዋር ናይ ኣሜሪካ ድማ ምስ ዝተቃነየ ስለዚ ክሳብ ኣብ መኪና ደረጃ ምስ ሳተላይት ርክብ ዘለዎ ሓበሬታ ዘለዎ ሪል ታይም ኣርቲፊሻል ኢንቴሊጀንስ ብዝተሰነየ መንገዲ ረቂቕ ሓበሬታ ምስ ዘለዎ ድፋዕሲ ክፋት ገዲፎምሎም ራሽያ ስለዚ እዚ ነቲ ናይ ዩክሬን ዝበሃል ዘሎ ተቆፃፂርና ጌርና ዝብሉ ዘለዉ ብትክክል ንሳቶም ኦርጋናይዝ ኮይኖም ሌይተስት ሓበሬታ ጋፕ ናይቲ ዶብ ሪኦም ዝመፁ እዮም በንፃሩ ራሽያ ድማ ነቲ ዶብቲ ዝኣክል ምድለዋት ስለዘይገበረትሉ ሓጓፍ ብምፍጣር ነቲ ኩነታት ከም ዝቃላዕ ዝገበረት እያ እዮም ዝብሉ ዘለዉ Oppie's job to come in and clean this mess up. And he's done it. He's doing it. Slaughtering the Ukrainians. I mean, he's killed thousands of them. He's destroying all of their equipment, and it's over. All that's left now is to kill those who are starting to dig in. Don't believe anything you're seeing on Western TV. Don't believe any of the garbage that comes out on the Ukrainian Twitter. It's just, believe Abdi Aladanov. Now, here's where it comes in. I right now could pick up the phone. So እንታይ ዝብል ዘሎ ብሕፅር ዝበለ እስካብ ትዊተር
ኩሉ እቲ ኣብ ምዕራባዊ ሚድያ ዝመጽእ ዘሎ ሓሶት ምዃኑ ክንጥንቀቕ ኣለና ነቲ ሓቂ ክነግሩና ድሌት ከም ዘይብሎም ከም ሕሱም ይሰዓሩን ይግረፉን ስለ ዘለዉ ኩሉ ግዜ ንዑ ጠምዚዞም ወያይ ሪፖርት ኣይገብርዎን እዮም ወይ እውን ጠምዚዞም ካልእ ክፋል ዓወት ከም ዘሎ ወይ እውን ኣብ በቦቶም ጠጠው ኢሎም ከም ዘለዉ እምበር ሓቂ ክነግሩ ብፍጹም ኣይደልዮም ምናልባት ነቲ ሓቂ ኣጋኒኖም ዝነግሩ ማእስዮም ዩክሬን ክትሃርም ከላ ብዝተኻለ መጠን ወሳሲኾም ኣሕይሎም ክነግሩካ እዮም ዝፍተኑ ዩክሬን ክትሰዓር ከላ ንኣብነት ሕጂ እዚ ናይ ኩርስክ ሪጅን ብብዝሒ ኣብ ሚድያ ደምፅዎ ዘለዉ ዝብሉ ካልኦት ኬላታት ማለት እዩ ሽፋን እዩ ምክንያቱ ኣብቲ ምብራቃዊ ግንባር ዩክሬን ትሰዓር ስለ ዘላ እቲ ቀንዲ ድፍዓት ዋጋሉ ዝነበረት ካብኡ ትድፋእ ስለ ዘላ ትህለ ስለ ዘላ ንዑ ንኸይሽፍኑ ንዑ ንኸይዛረቡ ኣብቲ ናይ ኩርስክ ሪጅን ኣተኲርካ ንዑ ዝያዳ እንተተዛሪብካ ነቲ ሪል ድፋእ ዝግበር ዘሎ ዝኾነ ክገብሩ ይክእሉን እዮም ስለዚ ኣብዚ እውን ካልእ ዓይነት ዳይሬክሽን ንርኢ ኣለና ንመለስ ኣብቲ ፀብፃብ ናይ ዝነበረ Energy infrastructure has once again become the target of the Russians. That's what he added. ኣብዚ እስከ ንኸይድ ሓደ ክኢላ ካልእ ክዛረበሉ ከለኹ ሰሜና ብኩሉ መንገዲ ክሪኦ ስለ ዘድልየ Thank you so much for joining me. Doctor, do you feel Ukraine has left its home territory open to Russian advances by directing its men and resources inside Russia? This is not my opinion. It's a consensus opinion of analysts in the West as well. I was listening this morning to BBC News, their reporter on the ground, who was saying exactly this, that the Ukrainians have taken a gamble and they are risking great losses in Donetsk, some of which are taking place as we talk, by... So, ዝትሪእዎ ዘለኹም ከዓ ዶክተር ጅልበርት ዶክትሮቭ ይበሃል እንታይ ዝብል ዘሎ እቲ ዝተገበረ ናይቲ ዶብ ወይ እውን ኣብ ኩርስክ ሪጅን ዝተኣተወሉ ምክንያት ድኽመት ናይ ራሻ ድዩ ወይስ ስትራቴጂ ናይ ራሻ እዩ ነይሩ ንዝብል ኣብዚ ዓውዲ እዚ ልክዕ ከምቲ ስካትሪተር ትኽክል ካብቲ ቦታ ትረኪቕና ስለ ዘለና ትኽክለኛ ሓበሬታ ክንረክባ ይንኽእልና ግን ገምጢልካ ነቲ ሜይንስትሪም ሚድያ እንተንቢብካ ይብል እቶም ሜይንስትሪም ሚድያ ከም በዓል ቢቢሲ ሲኤንኤን እንታይ እዮም ዝብሉ ዘለዉ ጌጋ ምዃኑ እቲ ስትራቴጂ ዩክሬን ጌጋ ስትራቴጂ ከም ዝተኸተለት ሰራዊት ናታ ከም ዝቃልዑ ከም ዝገበረት ኣብቲ ቀንዲ ቅድመ ግንባር ገዲፋ ኣብ ካልእ ግንባር ብምኽፋታ ዝኾነ ስትራቴጂካዊ ረብሓ ንዘይብሉ ነቲ ሰራዊት ናታ ከም ተቃልዑ ዘላን ኣብ መወዳእታ ድማ ንውጥቀታ ክግድድ ከም ዝኽእል ኢቨን እቶም ደገፍቲ ናቶም ሚድያ ከምኡ ክብሉ ጀሚሮም ኣለዉ እዩ ዝብል ዘሎ ስለዚ ገለ ካብቲ ክሳራታት ዝብልዎ ዘሎ ዩክሬን ክሳብ 330 ትሩፕስ ዝውሕድ እዩ 27 ኣርመርድ ቪሂክልስ 27 መኻይን ከምቲ ዝበሃል ዘሎ ግን ብኣሽሓት ዝቁፀር ሰራዊት ከሲራ ከም ዘላ እዩ ዝንገር ዘሎ diverting their elite troops to the incursion, now we can call it an invasion of the Russian Federation in the Kursk Oblast. Doctor, if you now shift forward... So ንመለስ ኣብቲ ጉዳይ እቲ ኣብዚኣ ዝነበርና መልሲ ክበና ስለ ዘለኹ እየ Volodymyr Zelensky speaking there, and I'm now joined by the military analyst Marina Miron. Marina, we just heard Zelensky there. What would lifting the restrictions change for Ukraine? Would it make any real difference on the battlefield right now? Good afternoon, Gerhard. Well, what President Zelensky is essentially asking is to be able to use long-range missiles, the likes of Storm Shadow and Scalp missiles, on Russian territory. The first thing we have to understand is that how those missiles would be delivered. Does Ukraine have the capability right now to use its air power anywhere close to the border? And that would depend on Russian ground-based air defenses. How much... So ولا تزحت زلو زربا ونبعلو بتنقاق مرأي دلت ولا تزد زبلو زلو عينة أصوارات بير بنفاريت متيخا أبقلب تكباب الدوب كوينكا مستوكوس كاي وزيادة نابتز دلي علاماتات كبت حكا زخل سلازي كدوز أكل اير سيستم ويكا اير فورس هلو وديو موخي تناي راشا اير ديفنس سيستم كي كساع كندو نابتز دوب قريب كا نخطوكوس كفقلال كاي خل ديو سلازي بيناي منقدي كهون زحتو زلو نابلت حانت كابتم ناي دوتشفيل لكن نتكونتات رياليستيك اللي تقال سبيا أكون إن تمركزهم مبزحتهم أو سمعي تمركزهم سألنا بوتين سلزلون وين جلس بحجوسو سلزو في تونس وزاربول وزياجن تكون النت أغرب عبيلا بكون النت يعني سلت زارب بو حركة بتي قال دحان زقنة أناليسيس تبيع أبز مينستريم ميديا وينا maneuverability the F-16s have in that area and how well the Russians can defend it. So it's not sure if these could change anything. And the second part of this question is whether Western allies have enough stock of Storm Shadow and Scalp missiles to supply Ukraine with, all political considerations and proverbial red lines aside. So it does... تعالوا لما كابو فليقة زيرة
حراي زلنسكيس 10 جزي حبوني بلالو تحتى تم كالوت هجرات كألوهم دي كبوهم إذا توارز ألوهم دي نبعلهم أما خازينه سعبيت أما لوديهم ويون عتاتهم كابتن عتاتهم زدليهم وسعي ألوهم كينو ديهم كبوه سلذي بزح حتاتي زلو نسو هبون تراي دبل استوى هبو يتأفعلو وسقولي هبون تراي قبل كله أتم هجرات بجكاتي نزيه بومو كمس صعبينات أبقمت كي تخاطر يحتمل نتي صعبيناتو دايراش أقول مثلا تكون أوكي حسب كاسي ولا كابت لوجيستيكال بوينت اوف فيو كترو يخلغا إذا يكعديو كبوي يقولوا ديوم تي اف 16 رخيبو زلو كساب دوب امتيو نكتكوس عقوي كخلو يخل دي مسير ديفنس سيستم زلو صقمات الذي كل نجر اتي ابقمت ايتيخا تي كوننت تزاربو زلو صيل كانت سعرات كان خيتقبل not guarantees that there will be a change positive for Ukraine if it was allowed to use at least what it has in stock. Would it have political ramifications, perhaps for Western countries? We don't know. Now, a huge bombardment on Kyiv and other places today. Is this Putin's retaliation for Ukraine's progress in the Kursk region? Well, should we link it to anything? Perhaps the Ukrainian Day of Independence on 24th of August. Russia couldn't obviously launch a strike then because the prisoner exchange was underway. Could be. But generally speaking, I think Russia has been randomly attacking Ukrainian energy infrastructures throughout the war from the very beginning with limited degrees of success because of how sturdy, specifically Soviet infrastructure has been built. So I think it's more of a continuation of what Russia has been already doing. And it's quite a complex strike, what we have seen, with a lot of missiles and drones being used, some being fired from the Caspian Sea. Therefore, I think that Russia is preparing to degrade Ukrainian energy infrastructure ahead of winter. If we calculate the overall damage, it's 9 gigawatt that Russia has taken on in terms of energy. That's half of the winter peak consumption for 23 for Ukraine. So that's quite substantial. Now, Russia just እንታይ ትብል ኣላ ኣብዚ ሕጂ እቲ ራሽያ ዝገብሮ ዘሎ መጥቃዕቲ ብኩሉ ዳይሬክሽንስ ብኩሉ መንገዲ ነቲ ፀዓት ናይቲ ሃገር ዳርጋ ብጣዕሚ ሃስያቶ ከም ዘላ ነዚ ዝመፅእ ዘሎ ዊንተር እቲ ህዝቢ ብኸመይ ክሰግር እዩ ዝሑል ዓዲ እዩ ስለዚ ኣብቲ ፀዓት ዘተኮረ ነቲ ህዝቢ ብምንታዮም ክእግድዎ ዝፍትኑ እንታዮም ክገብሩ ኣብቲ ትሕቲ ቅርፂ ዘተኮረ እዩ ዳትስዋይ ድማ ብብዝሒ ሰብ ተቐቲሉ ዘይትሰምዕ ምስቲ ብዝሒ ናይ ሚሳይላ ዝትኮስ ዘሎ ተመሳሳሊ ጠቕሲ ኣብ እስራኤል اسرع اسفنا زي سبزي 3 سميتهم كبالكل ابنيه وكم عينت كتكسو غلو 100 سب بيتهم قال يا خات سمع that's why I wish to show من تورحد زخون غزي طراي كبابي لعل 4 شحنه ب 5 شي زقرب سب تقتيل لازم بحال زلو زقن نكلت عامتن فرحان كيدو maybe I don't know اسات عام شعدي ولا كندو خمان زبصح مثلا سازت ناي راشا متقعتي زياده ابتزد ليم علامه نتي صلاي بمخميت صلو نصلاي خ حزب ذي كونسي اتي سرعات مخانو نتي سرعات ناتو مرحنت كود قلو زخل زبليهم زهرم زلو نت السيفيل ورايلهم تارجت كيروم يحرمو كم زي لو معربا عالمكم يمسلو نت حزب كسقي اللي زقتل كم زلو ابي حسوتو مخانو تفلت ميديا ننا اسرائيل ناشفنو ني يوكرين نراشا كونو خصمع كلها وص حسوت كم تجارب زلو بوت اي خاتفلت مغنياتو اتي مقتال ناي سيفيل كم اسرائيل زغبرو زلو يلن اسرائيل جن فري باسي بما ايكون نواني ما يزاربوني وزعبا زخون ነገር የለን ኣብ ራሽያ ክኾን ከሎ ትሕርቃና እስራኤል ምናልባት ሕርቃን ተለዎም ሕርቃን እኳ ዘለዎ ይመስለና ኣብ ራሽያ ከውፅዎ እዮም ዝፍትኑ እቲ ገዳኒ ዩክሬን እስራኤል ትግባእ ኣብ ራሽያ ክገብርዎ እዮም ዝፍትኑ ስለዚ ክሳዕ ክንደይ ኣሻረውቲ ምዃኖምን ፍትሓውያን ከም ዘይኮኑን exposed ኮይኖም ኣሎ ማለት እዩ Today has also said it had hit Ukrainian forces in Kursk, the Ukrainian-held territory in Russia. What are Ukraine's chances of holding that area? Well, firstly, it depends on what are the Ukrainian aims in Kursk. Are the Ukrainian forces going to go for Koryneva and Rilsk and try to take more territory, or are they trying to stay where they are right now and reinforce and strengthen their positions there, entrench themselves, and just hold that land? So that's the first question. Let's assume the later. So let's assume they will stay. Unfortunately, it's difficult to say what are Russian aims. Are they trying militarily to draw the Ukrainians out, or is it the other way around? Are they allowing the Ukrainians to stay long enough there in order to have the Ukrainian forces tied there? Because the line of contact has been lengthened, and has been lengthened not necessarily in Ukraine's favor from a military perspective.
Yeah, this is another very interesting dimension ድማ ካልእ እቲ ናይ ኩርስክ region ዝበሃል ኣትዩ ዘሎ ሰራዊት ናይ ዩክሬን እንታይ እቲ እቲ ዕላማ ክኸውን ዝኽእል ኣብ ምንታይ ክጠቅም ይኽእል ንዝብል ዘሎ ብኩሉ መንገዲ ራዮ ብመንገዲ ዩክሬን እንታይ እቲ ዕላማ ናቶም ይንፅር ዘየለ ትብል ኣላ ነቲ ቦታ ተቆፃፂሮም ከም ሓደ ቦታ ናይ ራሻ ዝሓዙ ገይሮም እዮም ክወስድዎ ወይስ ቀፂሎም ካልእ ቦታ ክሕዝዮም ዝደልዩ ዘለው እንታይ እዮም ዝደልዩ ዘለው ንፁር ኣይኮነን ስለዚ ዕላማ ንፁር ስለዚ ክሳብ ዘይኮነ ዓወዲ ውድቀት ክትፈልጦ እውን ኣይትኽእልኒ እያ ትብል ኣላ ብወገን ራሻ ክረአ ከሎ ድማ ብክልተ መንገዲ ክትሪኦ ትኽእል ውራይ ኢሎም ሱቕ ክብሉ ክእሉ እዮም ኣብኡ ስለምንታይ ውሑድ ሰራዊት ዩክሬን ሰራዊት ውሕድዋ ኣሎ እናበልካ ነቲ ቀንዲ ግንባራት ትከላኸል ዝኽእል ሰራዊት ውሕድዋ ኣሎ እናበልካ ሓድሽ ግንባር ከፊቶም ነቲ ግንባር ትክሕልው ሰራዊት ዘድልዮም ተኮይኑ እቶም ሰራዊት ካብቲ ቀንዲ ግንባራት ተኣልዮምሎም ስለ ዘለው ኣብኡ ተታሒዞምሎም ስለ ዘለው ሱቕ ኢሎም ክርእይዎ ክእሉ እዮም ኣብቲ ቀንዲ ውግእ ጥራይ ከተኩሩ ክእሉ እዮም ስለዚ እቲ ተፈጢሩ ዘሎ ስትራቴጂ ዋላ እኳ ብድኽመት ናይ ራሻ ዘጋጠመ ይኹን ከም ሕጂ ዘለዎ ክንሪኦ ከለና እቲ ዕላማ ናይ ዩክሬን ክሳብ ዘይነፀረ እቲ መክሰብ ንራሻ ምዃኑ እዩ ዝንግር ዘሎ ስለዚ ፑቲን ድማ ብኩሉ መንገዲ ይኸስበሉ ከም ዘሎ እዩ ዝነገር ሓደ እቲ ኩናት ኣብ ዩክሬን ጥራይ ከሎ ነቲ ህዝቢ ራሻ ንዓ ተዓስከር ንዓብ ዩክሬን ኬትካ ተዋጋእ ክትብሎ ከቢድ እዩ ስለምንታይ ዝኾነ ሰብ ኣብዚኣ ዓዲ ከይዱ ክዋጋ ኣይደልን እዩ ዋላ እኳ እቲ ዕላማ ናይቲ ውግእ ብዙሕ ግዜ ዝግለፅ ተሎ እንተ ኣብኡ ከይድና ተደያሊና ኣብ ዓድና መፂኦም ከኣሊና ምዃኖም ዝበልፅ ምክንያት ከም ዘለዎም ዝፍለጥ ተኾይኑ ሕጂ ገይሮሞ ዘሎ ዩክሬን ግን ኣብ ውሽጢ ዓዶም መፂኦም ዝገብርዎ ዘሎ መጥቃዕቲ ነቲ ህዝቢ እዚኦም ፑቲን ዝዋግኦም ዘሎ ወይ ሰራዊትና ዝዋግኦም ዘሎ ከመይ ዓይነት ባህሪ ዘለዎም ወይ እንታይ ክገብሩ ከም ዝኽእሉ እንድሕሪ ኣብኒኦም ዘይኣድሊኻዮም ክሳዕ ክንደይ ውሽጢ ራሻ ኣትዮም ክሳብ ሞስኮ ከጥቅዑ ከም ዝኽእሉ ይርይዎ ስለ ዘሎ እቲ ህዝቢ መሊእሱ ንመተንሲ እቲ ህዝቢ ነቲ ኣብ ውግእ መሊእሱ ክሕግዞ ንፑቲን ፓብሊክ ሰፖርት ንክረክብ ይሕግዞ ኣሎ እናበሉ ብዙሓት እዚ ዩክሬን ዝወሰደቶ ስጉምቲ ንፑቲን መሊስካ ብህዝቢ ራሻ ደገፍ ክረክብ ከም ዝኽእልን ሰራዊት ንክረክብ ዝቐለለ ከም ዝኸውን ዝገብሮ ዘሎ ጉዳይ እዩ ብምባል ካውንተር ፕሮዳክቲቭ ወይ እውን ውፅኢት ዘይብሉ ኣንፃር እቲ ዝገብርዎ ዘለዉ ውፅኢት ዝፈጥር ኩነታት እናበሉ ይገልፅዎ ኣለዉ ያ እቲ ኩነታት ከምዚ ይመስል ኣብዚ ፓሽነት ክትገልፅ ኣላቶ ሓንቲ ምናልባት ተረኺበ እያ ስኮት ሪተር ናብኣ ክመልሰኩም እየ from above by the Russian government. I don't mean to beat a dead horse here, Danny, but this is a very dangerous time in the United States. We are on the cusp, because let's talk about Kursk for a second. I just want to also remind people what happened in Kursk is that NATO invaded Russia. NATO invaded Russia. NATO invaded Russia. This isn't, Russia invaded Ukraine, so the Ukrainians get to attack Russia. No, Russia didn't invade Ukraine. Russia responded to Ukrainian war crimes that were put in place after the 2014 Maidan coup, backed by the CIA, part of an effort of using Ukraine to bring down Russia. So እዚ ብጣዕሚ ብሕርቃንን ብፓሽንን ዝዝረብ ዘሎ ዘረባ ኣሜሪካ ትገብሮ ዘላ ሓደገኛ መንገዲ እዩ ዝገልፅ ዘሎ መጀመርያ ክርዳና ዘሎ እዚ ኩርስክ ዝበሃል ዘሎ ሰራዊት ዩክሬን ኣብ ውሽጢ ራሻ ኣትዩ ዝበሃል ዘሎ ዝሓሶት ይብል ኣሎ ሰራዊት ናይ ኔቶ እዩ ናይ ኔቶ ፕላን እዩ እዚ ኔቶ ፕላን ዝገበረቶ ኩሉ እቲ ኣፅዋራት ወሲዶሞ ዝነበሩ ካብቶም ዝማረኽዎም ራሻውያን ዝገልፅዎ ዘለዎ ኢሉ ሙሉእ ብሙሉእ ናይ ኔቶ ሰራዊት ከም ዝኾነ እሱ እንተዘይኮነ ድማ ሙሉእ ዕጥቂ ናይ ኔቶ ዝሓዘ ክሳብ መኪና ደረጃ ንሳተላይት ርክብ ዘለዎ ሶፊስቲኬትድ ኣፅዋር ዝሓዘ ምዃኑ ዩክሬን ከም ዓይነት ኣፅዋር ክህልዎም ኣይክእልን እዚ ናይ ኔቶ ፕላን ናይ ኔቶ ስትራቴጂ ምዃኑ እዩ ዝነግር ዘሎ ኢቨን እቲ ኔቶ ዝበሃል ንባዕሉ ጥዑይ ስትራቴጂ ከውፅእ ከም ዘይክእል ብተደጋጋሚ ኩላቶም እቶም ክእለታት ናይቲ ወታደራዊ ሓይሊ ዝነበሩ ኮንሬላትን ወታደራዊ ኣዘዝቲ ዝነበሩ ኣብ ዝተፈላለዩ ኢንዲፐንደንት ሚድያ መፅኦም ነቲ ኩነታት ክገልፅዎ ንሰማዕ ኣለና ንፁር ክኾነና ኣለዎ ዩክሬን ኣይኮነን ዝዋጋእ ዘሎ ኣብዚ ኔቶ ኣሜሪካ ኩሉ ሓይሎም እዮም ገይሮም ዝዋግኡ ዘለዉ ይሰልጦም ስለዘየለ እምበር And the Ukrainian ultranationalists had spent a decade slaughtering ethnic Russians and Russians. ተወሳኺ ድማ እንታይ ይብላ ኣሎ እቲ ራሻ በዓላይ ኣብ ዩክሬን ከይዳ ወሪራ ሒዛቶ ዝበሃል ዘሎ ሓሶት ይብላ ኣሎ መጀመርያ ዩክሬን ዝበሃል ሃገር ክንደይ ፐርሰንት ናቱ ራሻውያን እዮም 20% ድዮም 30% ድዮም 40% ምብራቅ ክፋል ናቱ መበቆር ራሻውያን ህዝቢ እዮም እዚ ድማ ኣብ 2014 ኦልሬዲ ኣብ CNN ዝዝረብ ዝነበረ እዩ እቶም መበቆል ዩክሬናውያን ዝበሃሉ ነቶም ራሻውያን መሰሎም ኣብ መንግስቲ ከም ዝመንጠልዎም ነቲ መንግስቲ ባዕሎም ኣሜሪካ ብደገፍ ናይ ኣሜሪካ መፈንቅላ መንግስቲ ገይሮም ነቲ ብህዝቢ ዝተመረፀ መንግስቲ ኣልዮም እቶም ዩክሬናውያን ናብ ቀደም ምስ ሂትለር ኮይኖም ዝዋግኡ ዝነበሩ ማለት እዩ ንሳቶም ነቲ ስልጣን ተቆፃፂሮም ነዞም ራሻውያን መበቆል ከጥፍዎም ከም ዝተበገሱን ግደፉ ተባሂሎም ይሰምዑ ከም ዘይነበሩን ንዕዖም ንምትሓን ራሻ ኣብቲ ንህዝባ ንምትሓን ከም ዝኣተወትን እቶም ህዝባኡ ዘለዉ ድማ ናብ ራሻ ዝቐረቡ ምዃኖም ስለዚ እዚ እውን ኣብቲ ታሪክ ናይ ምዕራባዊ ሚድያ ዘይንገር ዘረባ እዩ ብሓፈሻ ግን
ኣሜሪካውያን ስካብ ትዊተር ጥራይ ዘይኮነስ ብዙሕ ግዜ ዋላ ጄፈሪ ሳክስ ካልኦት ዓበይቲ ስኮላርስ ነዚ ጉዳይ እዚ ብተደጋጋሚ እዮም ዝገልፅዎ ኣሜሪካ ኣብዚ ጉዳይ እዚ ንሳ ዘበገሰቶ ንዩክሬን ኣብ ዘጅብ ፅሓታ ዘላ ዩክሬን ከም ዘብፅሓታን እቶም ዩክሬናውያን እውን ኢድ ከም ዝነበሮም ኣብኡ ኩሉ እቲ ህዝቢ ዘይኮነ እቲ ኢሊት ምስ ኣሜሪካ ኮይኑ ነቶም ራሻውያን ዝብድሎ ዝነበረ ውፅኢት ናቱ ምዃኑ ዘሕጂ ንሪኦ ዘለና እውን ይገልፅ እዮም ስለዚ ዝተፈላለየ ነገር እዩ ሓበሬታ ዘሎ ኣብዚ speaking people in the Donbass, and Russia finally said enough is enough, and they came in to end that. This is a special military operation designed to preserve the rights of a Russian population that was being subjected to cultural genocide and subjected to mass murder. Ukraine doesn't get to commit a crime and then say, oh, but since you're holding us accountable to that crime, we're going to invade Russia. But it's not even Ukraine invading Russia. You see, the force that's going in is a force that's hand-built by NATO. I just interviewed a Russian senator. He's the head of the Veterans Committee, very close to Putin, very close to the Ministry of Defense, and he's down in Kursk right now. And he said, you know, we being the Russians, have captured a lot of equipment and a lot of people, and we're putting it together. He said this group that came in is equipped to the highest modern NATO standards, better than most NATO units. They use full spectrum dominance theories. They have Starlink connectivity at the vehicle level, sometimes at the small unit level. And all of this is fed up through satellites down to, back down to the command staff to get real-time location. They can track the movement of their forces. They have real-time intelligence coming in saying where the Russians are, and they use artificial intelligence to not only maneuver, but to deploy new drones. So ስካብ ትዊተር እንታይ ዝብል ዘሎ ብሓፈሻ እቲ ራሻ ሓደ ኮንታክት ናተይ ካብ ራሻ ከም ዝሕብረኒ እቲ ሒዞሞ ዘለዉ ኣፅዋር ይኹን ሰራዊት ናይቲ ኣብ ኩርስክ ሪጅን ኣትዩ ዝነበረ ዘተንብሆ ነገር እንተሎ እቲ ንሪኦ ዘለና ደረጃ ዕጥቂ ወላ እቲ ተራ ሰራዊት ናይ ኔቶ እውን ከምኡ ይኮነን እቲ ዝበለፀ ሰራዊት ናይ ኔቶ ክዓጥቆ ዝኽእል ኣፅዋር እዩ ኩሉ ነገራቱ ብቴክኖሎጂ ዝተራቐቐ ምስ ሳተላይት ርክብ ዘለዎ ሓበሬታ ኣብ ሪል ታይም እናወሰደ ነቲ ኩናት ከካይ ዝኽእል ዩኒትስ እዩ እቲ መፅኡ ዝነበረ ኢሉ ስለዚ እዚ ብፍፁም ናይ ዩክሬን ሓይሊ ክኸውን ኣይክእልን እዩ ባዕሎም ዋላ ናይ ዩክሬን ሰራዊት ዝኾነ እውን ኔቶ ባዕሉ ዘዕጥቆን ዘዳልዎን ነቲ ፕሮጀክት ነቲ ተደጋጋሚ ሰሜና ያለና እቲ ማስተር ፕላን ናይቲ ኩናት ስትራቴጂ ናይቲ ኩናት ብምሉእ ኣሜሪካውያንን እንግሊዛውያንን ከምኡ ድማ ናይ ኔቶ ጀነራላት ዝገበርዎ ምዃኑ እዩ ዝንገር ወላ እውን ንሳቶም እውን ብቕዓት ናቶም ኣብቲ ዓውደ ኩናት ኣድማዓይ ስለ ዘይኮነ እዮም ዝሰዓሩ ዘለዉ እምበር ስለ ዘይገብሩ ዘለዎ ወይ ስለ ዘይሕግዙ ዘለዎ ይኮነን ግን ዋላ ንሳቶም ዝገብርዎ እውን ይሰርሕ የለን ስለምንታይ እቲ ዓውደ ኩናት ኣዝዩ ብርቱዕ ስለ ዝኾነ ነፍሲ ወከፍ ጀነራል ፕላን ዝገበሮ ይሰርሕ ማለት ኣይኮነን ብዙሓት ጀነራላት ናይ ኣሜሪካ ዓውደ ኩናት ሪል ዓውደ ኩናት ከምዚ ሕጂ ዝካየዶ ዘሎ መሪሖም ኣይፈልጡን እዮም ድሕሪ ካልኣይ ኩናት ዓለም ከምዚ ዓይነት ኩናት ኣሜሪካ ምናልባት ኣብ ሰብዓታት ኣብ ቪየትናም ተዋጊኣ ክትከውን ትኽእል እያ ግን ቪየትናም ዓቕሞም ኣይነበሩ ራሻ ዓቕሞምን ልዕሊዮምን እዩ እዚ ምስ ሓደ ሓያል ሰራዊት ክትጋጠም ከለካ ካልእ ኣርስቲ እዩ ወላ ንራሻ ይከሙ ብዙሕ ግዜ ሃንደበት መሬታ ተወሪሩ ንብል ዘለና እዚ ኩናት እዚ ማንም ክግምቶ ዝኽእል ዓይነት ኣካይዳ ኣይኮነን ክልቲኦም ወገናት ሰፊሕ ዝኾነ ተመክሮን ቴክኖሎጂን ዓቕምን ስለ ዘለዎም ሓደ ነቲ ሓደ ንምቕንዛውን ንምስዓርን ኩሉ ዓይነት ታክቲክስ ይጥቀም ዘሎ ስለዚ እቲ ኩናት ብርቱዕ ጥራይ ዘይኮነ ዝረቐቐ ኩናት ስለ ዝኾነ እሞኻ ኢዶም ሓዊሶምሉ ዘለዉ ከዓ ብዙሓት እዮም ብፍላይ ብወገን ዩክሬን ኩላታ ምዕራባዊ ዓለም በብዘለዋ ኢዳ ኢትያትሉ ስለ ዘላቱ ኩናት ቀሊል ከም ዘይኮነ በዚ ዘለዎ ተቐፂሉ ድማ ሓደገኛነቱ መመሊሱ ካብ መዓልትና ወስኺ ይኸይድ ኣሎ ተስፋ ንገብር ገለ ጩራ ናይ ልቦና መፅኡ ነቲ ኩነታት ከዛሓለሉ ዝኽእል መንገዲ ክፍጠር ድማ ናይ ወትሩ ትምኒትና እዩ ምክንያቱ ብከምዚ ክቕፅል ዝደልዮ ሰብ ማንም ስለ ዘየለ ናይ ሎሚ ኣርእስቲ ከይነውሓና ኣብዚ ክውድእ ክፍትነ እቲ ትሕሶ ብዙሕ እዩ ነይሩኒ ዝውዳእሉ ዘለኹ ግን ከንባሓልኩም ኣይደልን እቲ ቪድዮ ኦልዶ ብዙሕ ሓበሬታ ሼር ክገብሮ ዘለኒ ዘይተንከፍከን 2-3 ቪድዮታት ኣለዋኒ ግን እቲ ዕምቆ ዘሎ ሓበሬታ ንሪኦ ኣለና ካብቲ ሚድያ ትሰምዕዎ ዘለኹም ክሰምዕዎ ትኽእሉ ኣብዚ ግን ካብቶም ብሉፃት ነቲ ነገር እቲ ብዝተፈላለየ ዳይሬክሽን ዝርይዎ ካብኦም ተሰሚዕና እቲ ኩነታት እንታይ ይመስል ልዕሊ ኩሉ ግን ኣነ እቲ ኩናት ናይ ዩክሬን ተረዲና ይኮነ ትሕቶ እቲ ሚድያ ዝፃወቶ ዘሎ ጌም ወይ እውን ካብ ነዊሕ ዓመታት ዝፃወቶ ዝነበረ ቴክኒክ ኣብ ነፍስና መሊስና ንርአዮ ሓንቲ ካብቶም ብሚድያ ዝተፀልአት ኩሉ ግዜ ፀለመ ዝወርዲ ሃገር ስለ ዘላትና ክርዳእና ክኽእል ኣሎ እንታይ ዓይነት ታክቲክ ይፃወቱ ካብዚ ተማሂርና ካብዚ ኩነታት ርኢና ተፀኒሕና ዓለምና ከመይ ትሰርሕ ፖለቲካ ናይ ምዕራብ ከመይ ምዃኑ ሚድያ ናይ ምዕራብ ከመይ ምዃኑ ተፈሊጥና ኣብ ካልእ ግዜ ክመፅእ ኣይሆብ ኣይመፅእ እንተመፅኡ ግን ኣቐዲምና ፈሊጥና ስለ ንፀንሕ ክሕግዘና ይኽእል ናይ ሎም ኣርእስቲ ሰብ ዝጉድየ ላይክ ምግባር ስፖርት ምግባር ደገፍኩም ኣይተቋርፁ
اب درار فور افريكا لما بانجلش تعسوتات لنا ابو نحجزنا بالكم مزيا مخرخ اب هيوتنا سربة تخاولو تخنجبر ندلدو امبار ندل انتو خينا لزن سلسة نكتل مجمريا يوحد بزاح جنزب كاب بانك بنات عن البانك زقلقل زلو نعاخان خقلقل اب ستوك ماركت انفست برو ويا كريبتو انفست برو الزقن فليت كان على لي خان بوحس من قد تاخذ قبرن تخيلكا اتزبلت ايو وصر غلته درس راح كانت مرتخان عكند تيفن يوتيوبن كالن غزيخا تباخن نعاخا خطقمكا زخن نصباح من قد عوض كونه كازغل كلتات نخا معبل مصحف من بابديو كورسات موساد ديو اب انترنت ريسيرش مغباردو غزيخا تطعملو تاسال سيت دما لو من عاخا صباح دما ندك خا كون زغل بيزنس دي غزا اب افريكا كغز وطني هالخا نزي من قد زك حجزنا زغل استفل عليه كورسات لنا اعطيكم ريكم حبريتا وسدوا برقست ما تطعمكم يخل